سلام كم يتعلو كبرات تخاتلتين لوم على تسوني 27 جنبوت 2024 حيزنا يم زمتنا زيناتنا بخم نقربوا له ساعات اخيل لهم هاي وترو تخاتلتين مخان سبسكرايب كتقبرونا چالنا بيتساب كتكون اندتلابخم كساف تصامي مدبنا كتكاتلنا بخبر عدم عباي بريطانيا امونغو ايرتران دغفتن تقاومتم زتفتر باسي اب غودنا زتخايد كبيد عغرغرن 25 سبات كم تاثروا تفليتم اب عدي انجليز دبوب يوركشاير كتما شيفيلد بدهرتي قدام اب غودنا تخايد سفيح باسن عغرغرن بغبنات عمتن حنفشفشن مفتر تطرطروا 25 سبات اب قيد خمزه بوليس افليتم تفصام بغدام 25 جنبوت 2024 باوقا صرات خابين ساعات كلتن 25 ابيلو اب غودنا ودبورن كم زغاطم بوليس دبوب يوركشاير غليصم بتزغاطم حدغا 22 سبات تهريمم ناب هوسبيتال كم توسدون كابزي اومتم 10 بخبيد كم زغسلون بوليس وسيو خحبيرم ابتي بوتا زترخبو برك زبلو اصورات ابتا غرغرا غلغيلوم كخون يخولو إلو زمنلوم بوليس ام مغلصيو املكيتلوم اب محبراوي مراخبيتا استزرغع فيديو استوسنه غجل نخلت اب غودنا ودبورن وديقوم زنبرو غديات كارمون كلو خزرغحن كلو زاغيد اتوم باسن عغرغرن زكايدو سبات مننتومن مخنياتهم كوتا زيتغلص بوليس بتدغغامي عمد زملو غبنات بزبل ترتار 25 سبات اب قيد 5 مرمرا يكايدلهم كم زلون يغليص زلوم امونغو زم غجلتات اب سفالالي بدغفتي منغستن اب سفالالي كتماتات اوروبا امريكا كندا اسرائيل كالنا بزو فيستيفالاتن صمبلاتن دماو باسن عغرغرن كرخم صنح يفلطم اب مبل 33 معالت ناصنت ኤርትራ ዝባዓለሉ ዘሎ ቅንያ ድማ ተመሳሳሊ ኩነታት ከየጋጥም ኣብ ገለ ከተማታት ውጥረት ሰፊን ምጽንሕ ይፍለጥም በተስተፈጥረ ኩነታት ባሲ ሓበሬታ ዝበጽሑ ክፍለ ኣገልግሎት ድሕነት ኣብቲ ቦታ ብህጹጽ ከም ዝበጽሕ ክግለጽን ከሎም ፖሊስ ክልተ ካብቶም ዝተሃርሙ ሰባት ኣብ ሆስፒታል ኣብ ኣሰካፊ ኩነታት ከም ዘለውን ሓቢሩሎም ኣብቲ ቦታ ተዋፊሩ ዝነበረ መርመራ ዘካይድ ዘሎ ሓይሊ ፖሊስ ነቲ ጎደናታት ዓጺዩ ሕልፍ ተፍቲሽ የካይድ ከም ዘሎ ክፍለጥን ከሎም ካብቲ ከባቢ ኣብ ዘሎ መስመር ትራም ገበን ዝተፈጸመሉ ክኸውን ከም ዝኽእል ዝተገመተ ኣጽዋር ከም ዝረኸቡ አባላት ምርመራ ገበን ሓቢሮም በዘይካዚ አባላት ምርመራ ገበን ነቲ ቦታን መፍታሽን ሲሲቲቪ ዘሰነዱ አሳል አኪሞ ምርመራታቶም ይቅጽሉ ከም ዘለውን መራሕቲ ጉጅለ ምርመራ ሳይሞን ዋንለስ ገሊጹም ነቲ ዝተፈጥረ ዕግርግር ዝምልከት መሰኻኸር ወይ ድማ ምርመራ ፖሊስ ሓገዝቲ ሓበሬታ ወይ ቪድዮ ዘለዎም ሰባት ድማ ምስ ፖሊስ ክትሓበሩ ጻውዒት ቀሪቡሎም ካብ ዜና ዓባይ ብሪጣንያ ከይወፀና መንግስቲ ዓባይ ብሪጣንያ አዋጅ ሃገራዊ አገልግሎት አተግቢሩም ቀዳማይ ሚኒስትር ብሪጣንያ ሪሺ ሱናክ ንኹሎም 18 ዕድመን لعلي زغبرو زيغاتا تتهاجر هاجرو اغلغلوت كفصمو زغدد نيو موديل اوف ناشونال سيرفيس تسميو حدش اواجا حليفلهم بريطانيا هاجرات دنمارك شويدن فرنسا نرويج تختيليا نزم مرحتو تزلام بمسرت حبريت قدام منستر ريشي سوناك زيغاتا تتهاجر ابسلس كفلتات هاجرو اغلغلوت وتدرنا كوماوي اغلغلوت كمون منغساوي عيو تخفافيلهم كمدبو مخانم غليصلهم ፕሬዚደንት ኢሳያስ አፈወርቂ ኣብ ዝተቐሰው ካልፍ ሕሶኪናት ካብ ምንታይ ዝብገስ ምዃኑ ተገሊጹም ኤርትራ ኣብ ዝሓለፈ ሰሙን ሃገራዊ በዓል ናጽነት ብድምቀት ከተብዕልን ከላ መደረ ዘስማዕ ፕሬዚደንት ኢሳያስ አፈወርቂ ኩናት ከጋጥም ከም ዝኽእል ብምእማት ድሕነታዊ ድልውነት የድልይ ምባሉ ይዝከር ኣብቲ እዋን ሩስያን ቻይናን ዘለዎ ደገፍ ብምግላጽ ንሕብረት ኤውሮፓን ምዕራባውያን ሃገራትን ዘለዎ ተሪር ንቐፌታ ሓብአን እቶም ባሃራት ዓብልል ጎበት ክብል ዝገለጾም ብንጹር ዘይጠቐሶም ሓይልታት አንጻር ኤርትራ ዝቐንዐ ተጻብኦታት ከካይዱ ጸኒሖም ክብሉን ከሲሲዮም በዚ ምኽንያት ካልእ ኩናት ናይ ምብራዕ ፍሕሶታትን ቁልዕ ምስጢሪ ክበሃል ይከኣል ብምባል ኣብ ሰዓቱ ዝግለጽ ወይ ዝንገር ኢሉ እቲ ፕሬዚደንት መንነት እቶም ነዞም ተግባራት ከሳውሩን ወዲት ጎንፅታት ክገብሩን ጸኒሖም ዝበሎም ሓይልታት ካብ ምግላጽ ዝተቆጠበ ኮይኑ እዚ ኣብቲ ከባቢ ኩናት ክውላዕ ዝደልዩ ሓይልታት ኣለዉ ምባሉ ኣዘራራቢ ኮይኑሎም ኤርትራ ጎረባብታ ኣብ ዘለዎ ሃገራት ግጭታት ይካየድ ምህላውን በዚ ምኽንያት ካልእ ኩናት ናይ ምብራዕ ፍሕሶታትን ቁልዕ ምስጢሪ ክበሃል ይከኣል ብምባል ኣብ ሰዓቱ ዝግለጽ ወይ ዝንገር ኢሉ ፕሬዚደንት ኢሳያስ አፈወርቂ መነት እቶም ነዞም ተግባራት ከሳውሩን ወዲት ጎንፅታት ክገብሩን ጸኒሖም ዝበሎም ሓይልታት ካብ ምግላጽ ዝተቆጠበ ኮይኑ እዚ ኣብቲ ከባቢ ኩናት ክውላዕ ዝደልዩ ሓይልታት ኣለዉ ምባሉ ኣዘራራቢ ኮይኑሎም ኤርትራ ጎረባብታ ኣብ ዘለዋ ሃገራት ግጭታት ይካየድ ምህላውን ተወሳኺ ስጋት ኩናት ብዛዕባ ምህላውን ምዝራቡ ካበይ ዝመጽእ እዩ ዝብል ሕቶታት ድማ ልዒሉ ይርከብ ኤርትራ ኣብ ዝተፈላለዩ እዋናት ኣብ ጎረባብታ ብሰንኪ ዝካየዱ ዝነበሩ ኩናታት ተሃዋሲት ኮይና ጸኒሓ ሱዳን ንልዕሊ ሓደ ዓመት ኣብ ኩናት ሓድሕድ ትርከብ ሰሜን ኢትዮጵያ ከዓ ኣዝዩ ዓናዊ ኩናት እኳ እንተወፅአ
زوصه بنبور حوين زلهم بشنخ كح بحر زلا يمن ون تخونت عصرتات عمتات ابكينات حد يتركب تي بريزيدنت بهارات عبل الجبت كبلن كلو بحفشانه معرب وعالم بفلاي دمان امريكان متقاسي كبل تنتان ماكلاي مبرغ افريكان زخونه عبد الرحمن سيد ابو حشم يزارب ኤርትራ ምስ አሜሪካ ዘሎ ርክብ ካብ ዝበላሸው 10 ዓመት ተቆፂሮም ከም ዘለውን ኢሳያስ ወናብ ዝረኸቡ አጋጣሚ አሜሪካ ኣብቲ ዞባ ብትኽተሎ ፖሊሲ ክኸሳን ክነፋን ጸንሕሎም ፕሬዚደንት ኢሳያስ አፈወርቂ ነዊሕ ዓመታት ኣብ ሸንኮለል ኩናት ኣብ ጸንሐ ዞባ ቀርና አፍሪካ ጎባልል ኮይኖም ንኹሉ ናይ ምቁፅጻር ሓይሊ ኣለዎም ዝበሎም ወገናት ካልእ ዙርያ ኩናት ንምውላዕ ድሌት ከም ዘለዎም ምዝራቡ ነቲ ዞባ ቅሳነ ዝህብ ኣይኮነን ይብል ነዚ ድማ ብቐንዱ ንኤርትራን ኢትዮጵያን ክጥርጠርን ከሎ እዘን ሃገራት ኣብ ዝተፈላለዩ አጋጣሚታት ዘውፅኦ መግለፂታትን ምዝሕ حال محزنتن مرحتنن ناي زمر ايا غيركا خوسد كم زخلي تقسم اب قيح بحري نويح گم بحر زلو ايرترا مس روسيا چاينا محزنتا بمحيال هاغرات معرب ابتي كبابي زغبرو منقساس ميزان متحاس حيلي بحرتن هاغرات افدق كترحو لن كم زجمرتن اب حلفو اوارح مركب حيلي بحر روسيا اباص ملحقا دربي 5 نبرت يذكر اذا 5 لون كلو اب معلتنات 424 غومبوت 2024 اب لعلي سرعه مربوات انترنت ايرترا سفيحنا سايبر متقاتي سايبر كم تفتصم زفلت كوينو تفتنا بتغلطف استوافر ناي مكلخال صرسو قمت دحر مفشالو اغلغلوت انترنت بزي زخونه مقرا سرحو خمز قصلن بمنغدي محبراو ገጻት የማነ ገብረ መስቀል ሚኒስትር ዜናና ኤርትራ ገልጸን ከሎም ማንነት መበገስን ሃንደስ አተግበርቲ እዚ ዘሕጋውን ገበናውን ዝኮነ ተግባር ፈተነ ናይ ሳይበር መጥቃዕቲ ካብ ዓይኒ ዝምልከቱ አካል ዝተኸወለ ይኮነን ክብልን ሙሉእ ተሕስቱ ዝምል ኣብ ግዚኡ ክግለጽ ኢሉ ክገልጽን ከሎም ብዙሓት ተንተንትን ማዕከና ዜናታትን ግን ብዙሓት ማዕከና ዜና ቀዳሞት ተጠርጠርቲ ባይደ ኤርትራም ቀዳማይ ሚኒስትር ኢትዮጵያ ዶክተር አብይን ህወሓትን ክኾኑ ከም ዝኽእሉ ግምታት ኣሎም ብሔራዊ ምንቅስቃስ አምሃራ ናማ ኣብ ወረዳ ራያ አላማጣም ኣብ ደቡብ ትግራይ ጃምላዊ ምዝንባልን ዕንወትን ብሓይልታት ካብ ህዝባዊ ግንባር ሓርነት ትግራይ ህወሓት ዝተፈጸመ መጥቃዕቲ ብምባል ምምዝባል 10 ሸሓት ሰባትን መዕናው ንብረትን ዝብል መግለጫ አውፅኦም ብሔራዊ ምንቅስቃስ አምሃራ ካብ መንግስቲ ፌደራል ክልልን አምሃራን ቆልጡፍ ስጉምቲ ክወሰድ ዝተመዛበሉ ውልቀ ሰባት ብሰላም ክምለሱ ሓዊሱ ኣተሓሳሲቦም ብሔራዊ ምንቅስቃስ አምሃራ ብተወሳኺ መንግስቲ ፌደራል ኣብ ልዕሊ መጥቃዕትታት ህወሓት ዝወሰዶ ስጉምቲ ዘይሙሳ بمنقاف نزبصحو ጉዳት ተሓታትነት ክወሃቦ ጸዊዑም እቲ ውድብ ስጋት ህወሓት ንምምካት ኣብ መንጎ ህዝቢ አምሓራ ድሕነት ክህሉ ከም ዘለዎ ኣስሚሩሎም እቲ መግለጺ ግዜያዊ ምሕዳር ትግራይ ኣብ ከባቢ ከተማ አላማጣ ካብ ዝርከባ ዝተወሰነ ዓድታት ሓይልታት ተጋሩ ምስሓብ ዝምልከት ዘውፅኦ ምልክታት ስዒቡ ኮይኑ ሕቡራት ሃገራት ኣብ ዞባ ደቡብ ትግራይ ብዝሒ ተመዛበልቲ ብዓብዪ ከም ዝወሰኸን ብኣሽሓት ዝቑጸሩ ሰብኣዊ ደገፍ ከም ዘድልዮምን ኣፍሊጡሎም ወተሃደራዊ መሪሕነት ቡርኪና ፋሶ ብ5 ዓመታት ተነዊሑም ወተሃደራዊ መንግስቲ ቡርኪና ፋሶ ተሃገርና ዝቐጽሉ 5 ዓመታት ኣብ ትሕቲ ምሕደራም እቲ ወተሃደራዊ ጉጅለ ከም እትጸንሕ ኣፍሊጡሎም ካፒታን ኢብራሂም ትራኦሮ እውን ኣብ ዝቕጽል ፕሬዚዳንታዊ መረጻ ክወዳደር ከም ዝኽእል መንግስታዊ ማዕከን ዜና ሓቢሩ ካፒታን ኢብራሂም ትራኦሮ ቅድሚ 12 ዓመት ብዕልዋ መንግስቲ ስልጣን ኣብ ዝሓዘሉ እዋን ክሳብ 1 ሐምለ 2024 ነቲ ሲቪላዊ መንግስቲ ናብ ንቡር ክመልሶ ተመባፂዑ ከም ዝነበረን ይኹን እምበር ሕጂ ወተሃደራዊ ምሕደራ خمتنا وحتى قليت لهم بعلوة كابز إلا ندحر بوركينا فاسو هاب طرق التشريع سنان قلتن جميرا بسولاوي تياتم محضر زلام دامي بانتك ميوزنا برا من قسينة عبيز خيزو العامة سلاماوي عطوها كمكت كم زي كالا بمقلات علوة كم استفتو متقليت نيروم كابيتان تراورا نتاسكا في كونا تاتسأتا خاب كلتا خساس لسوارح عبزلو قزي كم محايش هاوش تيسران حدنا وارح دماسي فيلاو محضرا كم لسك الاتي كونتا نبرا مريت كاب جهداويان حيلتات قسازم لس مرتام كهدام النزو هوا يكونا نيلولم زخبركم تخاتلتين لومي سوني 27 ግንቦት ዝበልናዮም ትሕዝቶ ዜና ናብ ዝፈጽምና ኣለና ንሰላም ክተታልኩም በልቤ መስክን ሰላም